ሰላም ተኸታተልቲ መደብና ንሎሚ ብዛዕባ ተገዳስነት ቻይና ብኣፍሪካ ብፍላይ ድማ ኣብ ቀርኒ ኣፍሪካ ክንዕልል ኢና ንምእታው ኮነና ንኣብነት ድሕሪ 98 እቲ ብደንጊ ሻኦፒን ዝምራሕ ብመራሒ ቻይና ማለት እዩ ወይ ዝጀመሮ ቁጠባዊ ለውጢ ቻይና ዓባይን ፀላዊትን ሃገር ክትከውን ክኢላ እያ ብኡ መንፅር ድማ ኢዳ ኣብ ብዙሓት ሃገራት ክትዝርጋሕ ክኢላ እያ ብዛዕባ እዝን ንዑ ዝኣመሰሉ ኩነታትን ምስ ሓው ተስፋ ዓለም የማነ ክንዕልል ኢና ከም መጀመርያ ኮነና እስከ ተስፋ ዓለም ምትእትታዊ ዓበይትን ማእከሎትን ሃገራት ኣብ ዞባ ቀርኒ ኣፍሪካ ብመንፅር ጅኦ ስትራቴጂካዊ ኣቀማምጣ ናይቲ ከባቢ ብፍላይ ድማ ምስ ዞባ ቀይሕ ባሕሪ ብምትእስሳር ሕፅር ኣቢልካ እስከ ግለፀልና حراي سامي يقنيلنا ከምቲ ዝበልካዮ ድሮውን ጠቂስካ ኣለካ እቲ ጂኦግራፊያዊ ኣቀማምጣ ናይቲ ዞባ ቀርኒ ኣፍሪካ ምስ ናይ ቀይሕ ባሕሪ ብምትሓሓዝ ሓደ ኣገዳሲ ስትራቴጂካዊ ኣቀማምጣ ዘለዎ ዞባይ እቲ ዞባ ናትና እቲ ቀንዲ ፀጉኡ እቲ ቀንዲ ኣገዳስነቱ ምስ ናይ ቀይሕ ባሕሪ መተሓላለፊ ሓናቀይ መስመር ምዃኑ እሱ ዝያዳ ካብቲ ተደላይን ብኡ መፅርካ ተኣፋፊ ሎኬሽን ዝገብሮ ማለት ሕጂ እቲ ጂኦፖለቲካል ሎኬሽን ናቱ ሓደ ኣገዳሲ ፀጋ ወይ ሪሶርስ በቲ ሓደ እውን ከምዚ መርገም ናይ ፀጋ ክኸውን ይኽእል ምናልባት እንዳኸድና ክንዕሎ ንኽእል ኢና ሕጂ እቲ ጂኦግራፊያዊ ኣቀማምጥኡ ቀንዲ ከም መስሕብ ናይ ዝተፈላለየ ሃገራት ናይ ዝተፈላለያ መሻርክትታት ዝገብሮ ማለት እዩ እንድሕር ሪእና እቲ ቀይሕ ባሕሪ ኣብ መዓልታዊ ብሚልዮናት ዝግመት ናይ ንግዲ ምንቅስቃሳት ዝግበረሉ ሓደ ኣገዳሲ ባሕሪ ማለት እዩ ብሓፈሻ እውን ኣብቲ ናይ ዞባ ቀርኒ ኣፍሪካ ምስኡ ምትሓዝ እውን ዋላ ኣብቲ ናይ ምብራቅ ኣፍሪካ እቲ ግሬተር ኢስት ኣፍሪካን ሪጅን እውን ዝተሓሓዝ ናይ ፀጥታ ኩነታት እውን ኣሎ ኣብ ዝሓለፈ ዓመታት 20-30 ዓመታት ገብር ካብ ድራእያት ናይ ሕቶ ናይ ሶማል ኩነታት ነይሩ እቲ ናይ ባሕሪ ምዝ ናይ ቫይረስ ዝተሓሓዝ ሕጂ እውን ኣብዚ ንሪኦ ዘለና ኩነታት እዚ ኣብ ኢትዮጵያ ዝነበረ ኩነታት ናይ ሱዳን ነይሩ ኣብ ዝሕል ኩናት ምስ ዝነበረ ናይ ስነ ሓሳባዊ ቁርቁስ ሓደ ኣገዳሲ ናይ ፀጥታ ቦታ እዩ ነይሩ ማለት እዩ ብዘይካ እቲ ዝህቦ ናይ መተሓላለፊ ሓናቂ ቦታ ብምዃኑ ካልእ ከዓ ናይ ፀጥታዊ ኣገዳስነት እውን ዘለዎ ምስ ናይ ዞባ ናይ ማእከላይ ምብራቅ እውን ዝተሓሓዝ ምስ ተቐረባ ናይ ማእከላይ ምብራቅ እውን ዝተሓሓዝ ሓደ ኣዝዩ ኣገዳሲ ስትራቴጂካዊ ሎኬሽን ዘለዎ ዞባ እቲ ዞባና ማለት እዩ ሓራይ ምዝ ትብሎ ዘለካ ቀርኒ ኣፍሪካ ሓደ ኣገዳሲ ቦታ እዩ ኣፍሪካ ከም ዓባይ ክትሪኣ ከለካ እውን ብዙሕ ፀጋታት ዘለዋ ብዙሕ ህዝቢ ዘለዋ ብዙሕ ባህሊ ዘለዋ ሃገር እያ ምናልባሽ ከም ዲስክሌመር ወይ ከዓ ከም ሓደ ፕሮብለማታይዝ ክንገብሮ ኩሉ ግዜ ናይ ገለገለ ፖለቲካ ናይ ኣፍሪካ ክትሪኦ ከለካ ብሕልፊ ኣብቲ ዲፕሎማሲ ኣፍሪካን ቻይናን ኢና ንብል ኣለና ንኣብነት ሕጂ ኣፍሪካን ትርኩን ዝበሃል ኣሎ ኣፍሪካን እንግሊዝን ዝበሃል ኣሎ ኣፍሪካን ኣሜሪካን ዝበሃል ኣሎ ሓንቲ ዓባይ ኣፍሪካ ሃገር ወይ ኣህጉር ኣይሚን ምስ ሃገራት ክትወዳደር ክንሪኣ ከለካ ሓደ ናቱ ዝኾነ ስምዒት ክህልዎ ክእል እዩ ኣብዚ እንታይ ርእቶ እዩ ዘለካ ከም ናብቲ ካልእ ሕቶታት ምኻድና ፅቡቕቲ ትዕዝብቲ እያ ኣሳሚ ኣነ እውን ኩሉ ግዜ ዘልዕላ ትዕዝብቲ እያ ማለት እዩ ኣፍሪካ ክንብል ከለና ሲ ሓደ ነጥቢ ክንደይ ቢልዮን ዝኸውን ህዝቢ ዘለዎ ብታሪክ ብስልጣነ ብፍልጠት ብኩሉ ብፀጋታት ካብተን ካልኦት ኣህጉር ዘይንእስ ሓደ ዓብይ ኣህጉር እዩ ማለት እዩ ሕጂ ክንሪኦ ከለና ግን እቲ ኔቸር ናይዚ ዘሎ ኣህጉራዊ ዝምድናታት ትካላት ንዑ መሰረት ገይሩ ከዓ ዝግበር ክልተኣዊ ዝምድናታት ወይ ምስ ሃገር ወይ ሓደ ሃገር ምስ ኣህጉር ናይ ኣፍሪካ ዝግበር ዝምድናታት ክንሪኦ ከለና ንኣፍሪካ ዝበዝሕ ግዜ ብምንታይ ሪፕሬዘንት ትኸውን ንሕና እውን ንዑ ኢና ንጥቀም ማለት ክንጂ ከም ዝበልና ቻይና ኣፍሪካ ኢና ንብል ዘለና ሕጂ ማለት እዩ ንኣፍሪካስ ከም ሓንቲ ንፅል ሃገር ከም ሓንቲ ንፅል ኢንቲቲ ከም ሓንቲ ንፅል ብታሪክ ኮነ
حب هوموجينوس ዝኾነ መንነት ዘለዋ ሓንቲ እንዳ ዲና ወላ ሓንቲ ኢንቲቲ ጌርና ኢና ንውክላ ማለት እዩ ሕጂ ትውክልና ክንሪኦ ከለና ሲ ዩኬ ኣፍሪካ ንብል ዓባይ ብሪጣንያስ ኣፍሪካ ንብል ቻይና ኣፍሪካ ከም ዝትብሎ ፀናሕካ ቱርኪ ኣፍሪካ ንብል ማለት እዩ ዋላ ዝግበር ዋዕላታት ዝግበር ምንቅስቃሳት ናይ ንግዲ ክኸውን ይኽእል ናይ ካልእ ናይ ፀጥታ ካልእ ዲፕሎማሲያዊ ዝምድናታትን ሽርክነታትን ክኸውን ክእል ፅቡቅ ነገር ይብሉን ማለት እዩ ናይ ባዕሉ ረብሓታት ኣለዎ ኦፍ ኮርስ ብኣህጉር ደረጃ ይኹን ዋላ ብውልቀ ሃገር ደረጃ ይኹን ክህልዎ ክእል ግን እቲ ሲምቦሊክ ሚኒንግ ናቱ እቲ ዲፕሎማሲያዊ መልእኽቲ ናቱ ክንሪኦ ከለና ሲ ኣፍሪካ ስንታይ እያ ትኸውን ዘላ ማለት እዩ ሓደ ዓብይ ሃብታም ፀጋ ዘለዎ ሰፊሕ ብኩሉ ከም ዝበልና ሰፊሕ መንነት ዘለዎ ኣህጉርሲ ብሓደ ንእሽተይ ሃገር ንውክሎ ኣለና ማለት እዩ ሕጂ እንታይ ዘርእየና እዚ እቲ ስትራክቸር እቲ ትሕተ ቅርፂ ዋላ እቲ ልዕለ ቅርፂ እውን ክልሎ ንኽእል ናይ ዓለም ምስ ኣብ ኣፍሪካ ዘለዎ ርድኢት ካብቲ ናይ ቀደም ዋላ ምስ ኣብ ናይ ግዜ ኣብ ስሌቨር ዝነበረ ግዜ ብድሕሪኡ ዝመፀ ናይ መግዛእቲ ግዜ ድሕሪ መግዛእቲ እውን ዝሰሓበት ድሕሪ መግዛእታዊ እቲ ኒዮ ኮሎኒያል ስትራክቸርስን ዝምድናታትን ስጋብ ሕጂ ካብኡ ኣይወፃና ኣለና ማለት እዩ ብኸመይ ከም ዝርአ እዚ ከዓ ኣብቲ ፖለቲካዊ ናብ ዲፕሎማሲያውን ዝምድናታት ጥራሕ ዘይኮነስ ዋላ ብሊትሬቸር ዋላ ብስኮላርሽፕ ዋላ ብቲ ደቂቕ መዓልታዊ ዝርርባት ዋላ ብናይ ሜድያ ክሳይ ክንሪኦ ከለና ብኸምኡ ኢና ንውክላ ብኸምኡ እያ ትውክል ማለት እዩ ኣፍሪካ ሕጂ ንሕና ከዓ ዋላቶም ኣፍሪካውያንስ ሓደ ግዜ ንዕውን ዊ ባይ እንቲ ንጥቀመሉ ማለት እዩ ምናልባሽ እውን ሓደ ካብ ኩሉ ግዜ ዘጋጥመና ካብ ደገ ንኣፍሪቃ ሃገራት ክኸዱ ከለዉ ኣፍሪቃ ቤት ከይደ ዝብል ከም ሓንቲ ሃገር ጌርካ ናይ ምርኣይ ምልክታት እውን ሓደ ካብቲ ገኒኑ ዝረአ እዩ ምናልባሽ ምስኡ ዝተተሓሓዘ ክኸውን ይኽእል እዩ ሓራይ ኣብ ቻይና ክንምለስ እዚ ከም ሓደ መሰረታዊ ነገር ንቅሚጥና ቆላሕታን ረብሓታትን ቻይና ኣብ ዞባ ቀርኒ ኣፍሪቃ ብፍላይ ድማ ብፍላይ ማለት እዩ ብሓፈሻ ድማ ኣብ ክፍሊ ዓለም ኣፍሪቃ እንታይ ይመስል ቻይና እንታይ እያ ትደሊ ካብ ኣፍሪቃ ኣብዚ ንዘራረብ ፅቡቅ ምናልባት ዋላ ቅድሚ ናብቲ ናይ መግዛእቲ ግዜ ኣብቲ ናይ ዝሑል ኩናት ዝነበረሉ ግዜ ብኡ እውን ክንጅምሮ ንኽእል ኢና ኣብቲ ናይ ቅድም ኣብ 53 ኣብዚ ናይ ቦንዶን ኮንፈረንስ ቻይና ካብቶም ናይ ኣፍሪቃ መራሕትን ናይቲ ኣብ ምዕባል ዝርከባ ዝነበራ ሃገራት መራሕትን ሓንቲ ካብተን ብመሪሕ ተራ ዝተፃወት ኣብቲ ናይ ናን ኣላይንድ ሞቭመንት ዝበሃል ዘይሻራዊ ምንቅስቃስ ዝበሃል ኣብቲ ክልተ ድንበታት ናይ ዝሑል ኩናት ካብ ምክፍፋልሲ ዘይሻራዊ ቦታ ወይ ወገን ዘይመሓዝ ዝብል መትከል ምስኡ ድማ እቲ ናን ኢንተርፈረንስ ጣልቃ ዘይምእታው ገለ ዝብል ከም ሓደ ኣገዳሲ መትከል ናይ ኣህግራዊ ዝምድናታት ንክኸውን መሪሕ ተራ ዝተፃወታ ሃገራት ቻይና ሓንቲ እያ ነይራ ማለት እዩ ኣብቲ ዝሑል ኩናት ኣብ ዝነበረሉ ኣብ ኣፍሪቃ ዝነበራ ረብሓታት እንታይ ነይሩ ቤዚክ ሜይንሊ ስነ ሓሳባዊ ረብሓ እዩ ነይርዋ ማለት ስነ ሓሳባዊ ኢንትረስት እዩ ነይርዋ ማለት እዩ ምስ ናይ ዝሑል ኩናት ዝተሓሓዝ ኩነታት ካብ ሽዑ ኣትሒዙ ፖለቲካውን ስነ ሓሳባውን ረብሓታትን ኢንትረስት ነይርዋ ማለት እዩ ኣብ ኣፍሪቃ ዝያዳ መልክዕ እንዳቀየረ ኤክስፓንድ እንዳኾነ እንዳሰፍሐ ቁጠባዊ መልክዕ ንግዳዊ መልክዕ እንዳሓዘ ዝመፀ እዚ ግን መዓስ ዝኸውን ዘሎ ብፍላይ ቸርማን ማኦቲ ምስ መፀ እዚ ደንግ ሾፒን ኣብ ስልጣን ምስ መፀ ዝያዳ ንሱ ካብቲ ዝነበረ ኣይዲዮሎጂካል ስነ ሓሳባዊ ረብሓታት ኢንትረስትስ ናይ ቻይና ኣብ ኣፍሪቃ ናብ ቁጠባዊ ናብ ንግዳዊ ናብ ናይ ወፍሪ ናብ ናይ ዕዳጋ ናይ ማርኬት ረብሓታት እውን ከም ዝቅየር ኮይኑ ማለት እዩ ቁርብቲ ታሪካዊ ክሳይ ንምርኣይ እንታይ ይመስሉቶም ረብሓታት ናይ ቻይና ኣብ ኣፍሪቃ እንድሕር ኢልና ምናልባት ሕፅር ብዝበለ እንታይ ክንብሎ ንኽእል ከም ዝበልኩት ሓደ ናይ ዝሑል ኩናት ዝተሓሓዝ ናይ ስነ ሓሳባዊ ባትል ግራውንዱ ነይሩ ኣፍሪካ ኣብ ገለገለ ናይ ኣፍሪካ ምንቅስቃሳት ዘምሰራዊ ምንቅስቃሳት ቻይና ተራ ትፃወት ነይራ ደጋፍ ትህብ ነይራ ሞራላዊ ድጋፍ ዲፕሎማሲያዊ ድጋፍ ካልእ ንዋታዊ ድጋፍ እውን ትህብ ነይራ ማለት እዩ ከም ንፈልጦ ናይ ኤርትራ መራሒ ዘሎ ምስናቱ ምስ ብፆቱ ኣብ 67 ኣብ ቻይና ከይዶም ዝተወሰነ ትሬኒንግ ከም ዝወሰዱ
ውን ፍሉጥ እዩ ማለት እዩ ስለዚ ሓዘ ንሱ ኮይኑ ካብ ተሰዓታት ምስቲ ናይ ቻይና ዕዳጋ ናይ ቻይና ውሽጣዊ ዕዳጋ ሳቹሬትድ ኮይኑ መሊኡ ፀቢቡ እንዳፀበበ ብዝኸደ ኣብ 93 ቻይና ካብ ኣዋፋሪት ኤክስፖርት ናይ ምግባር ኔት ኤክስፖርተር ናይ ነዳዲ ዝነበረስ ናብ ኔት ኢምፖርተር ተቀይራ ማለት እንታይ እዩ ማለት እዩ ነዳዲ ንሰደድ ትሰደድ ነራ ኣብ 93 ግን እቲ ትሰደድ ዝነበረት ነቲ ናይ ዕዳጋ ናታ ስለዘይኣኸለ ንሱ ጎዲሉስ ኣእታዊት ኮይና ማለት ኔት ኢምፖርተር ኮይና ማለት እዩ መዚ ብዝተሓሓዝ ከም ዝብልናዮ እቲ ዕዳጋታት እንዳመልአ ውድድራት ክሳይ እንዳኸደት ናይ ቁጠባዊ ፖሊሲ ናቶም ምስ ናይ ጀንክ ሾፒንግ መምፃእ ስለ ዝቀየርዎ ሓደ ፖሊሲ ነይሩ እቲ ፖሊሲ እንታይ ይብል ጎ ኣውት ፖሊሲ ዝብል ናይ ጃንግ ዘሚን ኣብ መርሕነት ጃንግ ዘሚን ከላ ቻይና ዝተኸተልዎ ሓደ ጎ ኣውት ፖሊሲ ዝብል ክሳያት ነይሩ ምዚ ብዝተሓሓዝ ቀንዲ ካብ ኣፍሪካ እትደልዮ ዝነበረት ወይ ዝነበራ ረብሓታት ናይ ቻይና እንታይ እዩ ሓደ እቲ ባህርያዊ ፀጋታት ናይ ኣፍሪካ እዚኦም ሪሶርስ ሴኩሪቲ ዝበሃሉ ኣገደስ ስትራቴጂክ ሪሶርስስ ከም ነዳዲ ድዩ ካልእ ማዕድናት ድዩ ነቲ ናይ ዕዳጋ ዶሜስቲካዊ ዕዳጋ ናይ ቻይና ኣገደስቲ ዝኾኑ ኣገደስቲ ስትራቴጂክ ሪሶርስስ ምንጪ ከም ምንጪ ትጥቀመሉ ወይ ትርእዮ ማለት እዩ ንኣፍሪካ ስለዚ ኣፍሪካ ከም ዝመፅናሕና ኣዝዩ ሃብታም ባስ ዝኾነ ባህርያዊ ፀጋታት ዘለዎ ኣህጉር ማለት እዩ ሓደ ካብቲ ናይ ቻይና ረብሓ ኣብ ኣፍሪካ ድሮው ዝገብር ዝማ እዚ ንብሎ ዘለና ባህርያዊ ፀጋታት እዩ ካልእ እቲ ናይ ኣፍሪካ ዕዳጋታት ካን ባዕሉ ናይ ኣዳትን ናይ ወፍሪ ዕድላትን ኣብ ኣፍሪካ ከዓ እቲ ቻይና ካብ ኣዝያ ትግደሰሉ ሓደ ፀጋታትን ኣፍሪካ ክትህባ ትኽእል ንቻይና ማለት እዩ እቲ ካልእ ቻይና እንታይ ኣሎ ኣብ ቻይና ሓደ ኣብ ዋላፍቲ ኣብቲ ሕብረተሰብ እውን ዝለዓል እንታይ ኣሎ እዚ ሴንቸሪ ኦፍ ሂሚሌሽን ዝብሎ ናይ ሓደ ክፍለ ዘመን ኦፍ ሂሚሌሽን ዝብሎ ብትሕቲ መግዛእቲ ዝነበሩሉ እሞ ከዓ ብመሰረት ድማ እቲ ናትና ውህብቶና እቲ ራይትፉል ኣህግራዊ ቦታና ስኢናዮ ኢና ይግባአና ከም ሓደ ኣገዳሲ ኣህግራዊ ሓይሊ ወይ ስልጣን ቦታና ተስኢናዮ ኢና ስለዚ ነዚ ንክንመልስ ኣህግራዊ መሻርክቲ እውን የድልያና ነዚ ንክንመልስ ኣብቲ ማልቲናሽናል ኦርጋናይዜሽን ዝበሃል ከምዚ ናይ ውድብ ሕብራት ሃገራት ድዩ ካልእ ዞባውያንን ሃገራውያንን ትካላትን ውድባትን መሻርክቲ ናይ ድምፂ መሻርክቲ ናይ ዲፕሎማሲ መሻርክቲ እውን የድልያና ገለ ዝብል ሓደ ኣገዳሲ ዕላማ ኦብጀክቲቭ ናይ ቻይና እውን ኣሎ ማለት እዩ ነዚ ከዓ ንኣፍሪካ ናይ ሃገራት ኣፍሪካ ከም ኣገዳሲ መሻርክቲ ትርየን ማለት እዩ ካልእ ምስ ዝተሓሓዝ ናይ ታይዋን ኢሹ ኣሎ ተቐንዲ ናይ ቻይና ዝትኽተሎ ምስ ዝኾና ዝበዝሓ ሃገራት ዝገብሮ ናይ ወፃኢ ፖሊሲ ዝምድናታት ኣብታ ዋን ቻይና ፖሊሲ መሰረት ዝገበረ እዩ ማለት እዩ ሕጂ ንታይዋን ኣፍልጦ ዝህባ እንድሕር ኮይኑ እተን ሃገራት ኣብ ገለገለ ዋላ ንታይዋን ኣፍልጦ እንዳሃባ ኣገዳሲ ረብሓታት ስለ ዘለዋ እቲ ዲፕሎማሲያዊ ዝምድናታት ዘይትበትኮ ሃገራት ነይረን ማለት እዩ ግን እታ ቀንዲ መሰረት ናይ ወፃኢ ጉዳይ ዝምድናታት ናይ ቻይና ኣብታ ሓንቲ ቻይና ትብል ፖሊሲ እያ ትምርኮስ ማለት ኣብዚ ከዓ ንታይዋን ሪኮግናይዝ ኣፍልጦ ንክሂባ ሎቢ ኣብ ምግባር ምስአን ሽርክነታት ኣብ ምግባር ናይ ወፍሪ ሕዝነታት ርክባት እንዳገበረካ ነታ ናይ ታይዋን ኩነታት ንምዝቃጥ እውን ሓደ ኣገዳሲ ረብሓ ትርእዮ እዩ ማለት እዩ ከም ዝበሃል እውን ምስ ናይ ምዕራባዊ ዓለም ህላዊ ኣብ ኣፍሪካ ንዑ ከዓ ቸክሜት ምግባሩ ንዑ እውን እንዳተወዳደረሲ ንምስዓሩ እውን ዝበሃል ምናልባት ምስ ናይ ሜድያ ሰንሴሽናላይዜሽን እውን ዝተሓሓዝ ክኸውን ይኽእል እዩ ካብቲ እቲ ኣክቹዋል ፎሬን ፖሊሲ ዕላማታት ናቶም ንሱ ምናልባት ከይከውን ይኽእል እዩ እዚ ሓፈሻዊ ናይ ቻይና ኢንተረስ ወይ ረብሓታት ኣብ ኣፍሪካ ኮይኑ ኣብ ዝናትና ዞባ ክንታይ መስል ክንብል ንሕር ኮይና ምናልባት ካብቲ ናይ ሓፈሻዊ ናይ ኣፍሪካ ዝፍላይ ክኸውን እዩ ከምዚ ክበፅሕና ኣብቲ መእተውን ዓንተበይ
ነፍስ ወከፍ ሃገር ናታ ረብሓታት ናታ ፀጋታት ናታ ናይ ወፃኢ ጉዳያት ኣካያይዳታትን ቻይና ከዓ ብኸመይ ትርእዮ ዝብል ሕቶታትን ክፈላለ ክእል እዩ ማለት እዩ ስለዚ ብሓፈሻዊ ዝክንብሎ ፀናሕና ኮይኑ ኣብቲ ናትና ዞባ ክንመፅእ ከለና ምናልባት ከም ዝረኣናዮ ኣብዚ ዝሓለፈ ወርሒ ክልተ ድዩ ወርሒ ሰለስተ ሓደ ፍሉይ ልኡኽ ኣብ ቀርኒ ኣፍሪካ ተመዚዙ ኣሎ ካብ ቻይና ማለት እዩ እንታይ ዘርእየና እዚ ቻይና ነቲ ዞባ ስጋብ ክንደይ ተገዲሳ ከም ትርእዮ ማለት እዩ ወፍርታት ኣለዎ ኣብቲ ዞባ ኣብ ጅቡቲ ኣብ ኢትዮጵያ ከምቲ ንፈልጦ ዓብዪ ናይ ወፍሪ ዕዳጋይ ንቻይና ኣብቲ ካልእ ዝዓበየ ምብራቅ ኣፍሪካ በዓል ኬንያ ዩጋንዳ ኣገዳሲ ወፍርታት ኣለዋ ማለት እዩ ብኡ ብዝተሓዝ ሕጂ እቲ ዞባ ቀርኒ ኣፍሪካ ሓደ ኣገዳሲ ሎኬሽን ንቻይና እቲ ሴኩሪቲ እውን ኣሎ እቲ ፀጥታ ናይዚ ሃገራዊ መሰጋገሪ ናይ ንግዲ መሰጋገሪ ንብሎ ዘለና እቲ ናይ ቀይሕ ባሕሪ ማለት እዩ እሱ እውን ሓደ ገዳሲ ረብሓታት እዩ ኣዲስ ኣበባ ክንርኢ ከለና እውን ናይ ኣፍሪካን ዩኒየን ናይ ሕብረት ኣፍሪካ ማእከላይ ቤት ፅሕፈት እዩ ማለት እዩ ሕጂ ብተዛማዲ ወይ ብተዘዋዋሪ ፀጥታ ናይቲ ዞባና በቲ ካልእ ገፁ ክንሪኦ ከለና ከዓ እቲ ዲፕሎማስያዊ ፀጥታ ንቻይና እውን ከገድሳ ይኽእል እዩ ማለት እዩ ስለዚ ዝበዝሑ ናይ ኣፍሪካ ዲፕሎማትስ ኣብ ኣዲስ ኣበባ ኣለዉ በቲ ብመንገዲ ሄድኳርተርስ ናይቲ ኣፍሪካን ዩኒየን ጌርካ ማለት እዩ ስለዚ ንሱ እውን ሓደ ኣገዳሲ ረብሓ ክኸውን ክእል ኢለ ይሓስብ ኣብ ጅቡቲ ሓደ ኣገዳሲ ኢንትረስት ኣለዋ በዓል ፈረንሳ ናይ ምዕራብ ሃገራት እውን ኣለዋ እውን ትርእዮ ሓደ ነገራት ክህሉ ይኽእል ይኾን ምናልባት ኮምፒቲሽን ዋላ ምስ እንተዘይኮነ ግን ገለ መሰረታዊ ምርካብ ገለ ንእሽተይ ቤዝ ኣብ ምርካብ ተገዲሳ ትሕዞ ዞባይ ክንብል ንኽእል እዎ ተስፋ ከምዚ ትብሎ ፀናሕካ ቻይና ብዙሕ መገድታት ተጠቂማ ናብ ቀርኒ ኣፍሪካ ናታ ዝኾነ ማሕወርቲ ዝርጋሕ ኣላ እዚ ናን ኣላይመንት ወይ ሻራ ዘይምውሳድ ቁጠባዊ ወፍሪ ምግባር ለቃሕ ምሃብ እዚታት ኩሉ ከም ፖሊሲ ተጠቂማ ኣብቲ ዞባታት እትሳ ትደልዮ ዓይነት ረብሓታት ከዓ ትወስድ ኣላ ግን እንድሕር ሪእናዮ ብመንፅር ናይቲ ዞባና ናይ ዞባ ቀርኒ ኣፍሪካ ብፍላይ እዚ ካብ ቻይና እቲ ዞባ ዝረክቦ ሓገዛት ፖለቲካዊ ሓገዝ ጀሚርካ ማለት እዩ ነዘና ኢንተርፌረንስ ጅመርቶ ሓገዝ ከምኡውን ወፍርታት እተን ሃገራት ብኸመይን ሪስፖንድ ዝገብርኦ ነዚ ብኸመይን ዝቕበልኦ ወይ እንታይ ዓይነት ፖሊሲን ዝጥቀማ ሓደ ናብዚ ኩሉ ግዜ ዝመፅእ ሕጂ ካልኣይ ነገሩ ከዓ ኣርባሕ እዩ እስከ በታ ፖለቲካል ሳይንስ ንጀምር ናትካ ዓብዱ እውን ስለዝኾነ ፍሉይ ናን ኢንተርፌረንስ ናይ ቻይና ዝበሃል ናን ኢንተርፌረንስ ከም ዘለዎ እንድሕር ኢና ነታ በዓል ሱዳን ዝነበራ ፅልዋ እንድሕር ካስኒ ኣይነበራን ኢድ ኣብቲ ኩነታት ቻይና ዝብል ሕቶ ኩሉ ግዜ ይመፅእ ፅቡቅቲ ሳሚ ምናልባት ቅድሚ ናብኣ ናብታ ስፔሲፊካል ናብታ ሻራ ጣልቃ ዘይምእታው ትብል ምሕላፍና ምናልባት እንታይ እቲ ስትራቴጂ ኣስፋሕ ኣቢልና ሕልፍ እንተንብሎ ከመይ መሓሸ ይኮን ይስማዓና እዚ ነቶም ረብሓታት እንታይ ምሽ ክንርኢ ፀኒሕና እዞም ነቶም ረብሓታታ ንምውሓስ ትጥቀመሎም ካልእ ዝተፈላለዩ ስትራቴጂ እንታይ ኣለው ሕጂ ሓደ ከምዚ ክንብሎ ፀኒሕና ኣስፊሕና እውን ክንገልፃ ኢና እታ ናን ኢንተርፌረንስ ዝበሃል ጣልቃ ዘይምእታው ማለት እዩ ምስ ዝኸይድ ግን ካልእ ነገራት እውን ኣለዎም ቻይና ሕልፍ ኢልና ምናልባት ክንሪኦ እንታይ ኣለዎም ካብቲ ዝጥቀሙሉ ሓደ እዚ ኮመን ሂስትሪ ማለት ከዓ ናይ ሓባር ሂስትሪ ናይ ሓባር ታሪክ መግዛእቲ ብሓንሳብ ናይ መግዛእቲ ግዳይ ዝኾና ብሓንሳብ ዝተጨቆና ሓደ ታሪክ ሓደ ድሕረ ባይታ ተመሳሳሊ ተመክሮ ዘለና ግዳይ ኢና ዝብል ከም ሓደ ዝመፅእ ዝለዓል ነጥብ ኣሎ ማለት እዩ ሓቅነት ኣለዎ ኣብ ልክዕ ሓቂ እዩ ካልእ ምስ ካብ ቻይና ናብ ኣፍሪካ ከይደን ወፍርታት ዝገብራ ናይ መንግስቲ ዝውነና ዓበይቲ ካምፓኒታት ኣለዋ ማለት እዩ ንሳተን ከዓ ናይ ልቃሕ
እዚ ክሬዲት ላይን ናብ ምርካብ ኣዝዩ ከምዚ ላክስ ዝኾነ ቀሊል ዝኾነ ናይ መንግስቲ ቢሮክራሲ ወይ ኣገባብ ናይ ምልቕራሕ ክስተያት ዝወሃበን ማለት እቲ ዕላማ እንታይ እዩ መንግስቲ ክድግፈን እሰን ከዓ ምስታ ናይ ጃንግ ዘሚን ዝበልናታ ናይ ጎ ኣውት ፖሊሲ ናብ ኣፍሪቃ ከይደን ናብ ዝተፈላለያ ካለታት ወላ ናብ ላቲን ኣሜሪካ ናብ ሳውዝ ኣሜሪካ እንዳኸዱ ወላ ኣብዚ ሚድል ኢስት እንዳመፃ በቲ እቲ መንግስቲ ዝገብሮ ፖለቲካዊ ዝምድናታት ዝግበረለን ሓደ ዝተጣዓመ ፖለቲካዊ ሃዋሁ ንኢንቨስትመንት ማለት እዩ ምስኡ ከዓ ናይ መንግስቲ ለቃሕ ብትሑት ወለድ ይውን ድሓን ዝኾነ ናይ ፋይናንስ ሴኩሪቲ ረኺበን ኣብ ኣፍሪካ ከይደን ኢንቨስት ንክገብራ መንግስቲ ሓደ ዝፃወቶ ዓብይ መሪሕ ኣሎ ማለት እዩ ሓደ ስትራቴጂ ንሱ ካልእ እዚ ናይ ምስራዝ ለቃሕ እውን ሓደ ዓብይ ኣገዳሲ ስትራቴጂ ምናልባት ምዝ ናይ ምዕራባዊ ዓለም ክንሪኦ ከለና ሕጂ እቲ ናይ ስትራክቸራል ኣጀስትመንት ፕሮግራም ዝበሃል ዲ ወርልድ ባንክ ዲ በዚ IMF ዲ ዝወሃብ ሓገዛት ክንሪኦ ከለና ካብቲ ቀንዲ ንሃገራት ኣብ ዕዳድ ዝሸምም እንታይ እዩ እቲ ናይ ለቃሕ ናይ ምምላስ ምስ ለቅሓ ሃገራት ደን ኣብቲ ምምላሱ ዘሕልፈኦ ዘባኽንኦ ዘጥፍኦ ፀጋታት ናይ ሃገራትን ኣዝዩ ዝዓቢ ማለት እዩ ናይ ቻይና በት ሓደ ክንሪኦ ከለና እዚ ናይ ዕዳ ናይ ምስራዝ ሓደ ኣዝዩ ኣገዳሲ ስትራቴጂ ማለት እዩ ዕዳ ሓደ ፎርም ኣሎ እዚ ቻይና ኣፍሪካ ኮኦፕሬሽን ፎርም ዝበሃል ኣብ 2003 ዝተመስረተ ካብቲ ዝገብሮ ነገራት እቲ ናይ ኣፍሪካ ሃገራት ናይ ዕዳ ኩነታት እንዳረኣኻ በብግዚኡ ናይ ምስራዝ ሓደ ዓብይ ሓገዝ ይግበር ማለት እዩ ካልእ እዚ ዲፕሎማሲ እውን ንብሎ ኣሎ ዋላ ብቅድሚ ኣብ ግዜ ቃልሲ ዝነበረ ዝተፈላለዩ ክኢላታት ሞያውያን ዶክተራት እዚኦም ቴክኒካል ኤክስፐርትስ ናይ ስኮላርሽፕ እውን ኣነ ንባዕለይ ክኸይድ ከለኹ ናብ ቻይና ብናይ መንግስቲ ስኮላርሽፕ ናይ ቻይኒዝ ጋቨርንመንት ስኮላርሽፕ መንግስቲ ቻይና ዝሃብዎ ናይ ኣፍሪካ ተምሃሮ ስኮላርሽፕ ተባሂለ ብኸመይ ኣነ ከይደ ማለት እዩ እዚ ሓደ ኣዝዩ ኣገዳሲ ስትራቴጂ ማለት እዩ ምናልባት ክንሪኦ ንኽእል ኢና እንታይ ማለት ብኸመይ እዚ ስትራቴጂ ዝገዳስ ረብሓ ክህልዎ ዝኽእል እቲ ሶፍት ፓወር ናቶም ናይ ቻይኒዝ ሶፍት ፓወር እንዳተባሃለ ካብቲ ናይ ኣሜሪካን ሶፍት ፓወር ብሪቲሽ ሶፍት ፓወር ኣዶፕት ዝኾነ ሓደ ናይ ፎሬን ፖሊሲ ስትራቴጂ ኣሎ ማለት እዩ እዚ ሓደ ኣገዳሲ ስትራቴጂ እዚ ብሉ ሄልመት ንብሎ እዞም ሰማያዊ ቆቢዕ ዝገብር ምስ ናይ UN peacekeeping missions ዝኸይድ ሓደ ፕሪንሲፕል ናይ ቻይና እንታይ ኣሎ ዩኒላተራል ዝኾነ በይነኣዊ ዝኾነ ምትእትታው ክንትንክፋ ንኽእል ኢና ምትእትታው ኣይትገብርን ማለት እዩ እቲ ትገብሮ ብዩኤን ብውድብ ሕቡራት ሃገራት ኣፕሩቭ ዝኾነ ናይ ዓቀብቲ ሰላም ሰራዊት ትሰድድ እያ ማለት እዩ ሕጂ ንሶም ክኸዱ ከለዉ በቲ ዝተማእከለ ማልታይናሽናል ዝኾነ ኣገባብ እዮም ዝኸዱ ቻይና ጥራሕ በይና ከምዚ ገለገለ ንሪኦ በዚ ናይ ምዕራባዊ ዓለም ዝግበር ከምኡ ትገብርን ማለት እዩ እዚ እንታይ እሳቶም ድማ ከይዶም ምስቲ ኮሚኒቲ ኢንጌጅ ይገብሩ እዮም ከምዚ ናይ ኮሚኒቲ ስራሓት ኮንስትራክሽን ናይ ህንፃ ስራሓት እዩ ናይ ፅርግያ ድዩ ናይ ብሪጅ ድዩ ድልድላት ገለ ክስራሕ ከሎ ከዓ they take part ሕጂ ብተዘዋዋሪ ነቲ ስእሊ ናይ ቻይና ነቲ ኢሜጅ ናይ ቻይና ናይ ምትእትታው ወይ ከዓ ምንቅስቃስ ናይ ቻይናን ኣብ ገለገለ ናይ ፒስ ኪፒንግ ኦፐሬሽንስ ሓደ ኣወንታዊ ዝኾነ ስእሊ ንክህልዎ ይገብር ማለት እዩ እዚ ፈርስት ስቴጅ ኮንስትራክሽን ፕሮጀክትስ ዝበሃሉ ከኣለው እዚ ገለገለ ዓበይቲ ናይ ህንፃ ስራሓት ብርግፅ እቶም መንግስታት ዝጠልብዎ እዩ እቶም ወፍሪ ዝግበረሉ መንግስታት እውን ዝጠልብዎ ክኸውን ይኽእል ግን ዝተፈላለዩ ዓበይቲ ህንፃታት ከም ስታዲየም ዝኣመሰለ ናይ ፓርላመንት ህንፃታት ናይ ፎሬን ሚኒስትሪ ህንፃታት እዚ ሄድ ኳርተርስ ዋላ ዝባዕሉ ናይ ኣፍሪካ ሕብረት ሄድ ኳርተርስ ማእከላይ ቤት ፅሕፈት ቻይና የሰሪሓቶ ሕጂ እዚ እንታይ የገልግል ዝበሃል ዘረባታት ኣሎ ካብቲ ናይ ብሓቂ ፕራክቲካል ዝኾነ ኣገልግሎት ውሲ እቲ ስእሊ ናቱ እቲ ኢሜጅ ናቱ እቲ ንሱ ዝህቦ መልእኽቲ ዝያዳ ይዓቢ ስለዚ ንቻይና ሓደ ረብሓይ ከም ስትራቴጂ ካስ ከም ዝትሕዘያ ገለ ዝበሃል ትዕዝብታት እውን ኣሎ ማለት እዩ እዚ ክንብል ከለና ግን እቲ ኣብ
ፅርግያ ድዩ ካልእ ትሕተ ቅርፂ ድዩ ትሰርሖ ቻይና ተራ የብሉን ማለት ኣይኮነን ካብቲ ዝዓበየ ብኣወንታውን ዝፅሎ ናይ ቻይና ኣበርክቶ እውን ኣብ ትሕተ ቅርፂ ብፍላይ ኣብዚ ናይ ኮንስትራክሽን ነገራት ኣዝዩ ኣወንታዊ ተራ እዩ ዘለዎ ማለት እዩ ምናልባት ብኔጋቲቭ ክሳይ ጥራሕ ከይንርኢ እያ ገለገለ ካብቶም ስትራቴጂስት እዚኦም ኮይኖም ናብታ ናይ ዘለዓልካይ ሕቶታ ጣልቃ ዘይምእታው ትብል ፖሊሲ ክንመፅእ ማለት እዩ ምናልባት ከምቲ ሓንቲ ወይ ጥቅስ ዘበልክዋ ኣብ 53 እዩ አይ ቲንክ ኣብ ባንዶንግ ሓደ ኮንፈረንስ ነይሩ ኣብ ኢንዶኔዥያ ናይ ቻይና መሪሕነት ጆን ላይ ዝነበረሉ ይመስለኒ ካብቶም ቀንዲ መስረቲ ናይታ ጣልቃ ዘይምእታው ትብል መትከል ቻይና ነይራ ማለት እዩ እጂ ኣብ ዝሕል ኩናት ኣብ ናይ ግዜ መግዛእቲ ዝነበረ ኩሉ እዚያ ናይ ወፃኢ ጉዳያት መትከል ኣላ ኩሉ ግዜ ኢን ፕራክቲስ ኣላ ድያ ናይ ብሓቂ ኣብ ተግባር ኣላ ድያ የላን ምናልባት ገለገለ ኣብነታት እንዳበልና ክንሪኦ ንኽእል ኢና ግን እታ ቀንዲ ቻይና ኣብቲ ወፃኢ ጉዳያት ዝምድናታት ናታ ትፍለጠሉ ኣብ ውሽጣዊ ጉዳያት ናይ ሃገራት ጣልቃ ዘይምእታው እንታይ ረብሓታት ክህባ ይኽእል ንዓ እንታይ ይገብረላ ሕጂ ኣብዚ ናይ ኣሜሪካ ንኣብነት ንድሕር ወሲድና ኣግሬሲቭ እዮም ኣብቲ ፎሬን ፖሊሲ ናቶም ኣብቲ ዲፕሎማሲ ናቶም ማለት እዩ ንፅቡቅ ናይቲ ንሶም ንከላኸለሉ ኢና ወይ ከምዚ ክግበረሉ ኣለዎ ዝብልዎ ዓዲ ድዩ ኣይኮነን ምናልባት ንረብሓ ድዩ ክንሪኦ ንኽእል ኢና ናይ ቻይና ኣብ ዝኾነ ዘቤታዊ ፖለቲካዊ ኩነታት ናይ ሓደ ዓዲ ኢዳ ይነእትን ኢና እዚ እቲ መትከልናትና ንሕና ዕልዋ መንግስቲ ሪቮሉሽንስ ኣይኮናን ኤክስፖርት ንገብር ንሰደድ ነብል ንሕና ዘይምርግጋእ ፖለቲካዊ ዘይምርግጋእ ጥሜት ኣይኮናን ንሰደድ ንህብ ንሕና ሓደ ፖዚቲቭ ዝኾነ ኣወንታዊ ዝኾነ ንኻ ንክልተኣዊ ረብሓታት ዘዕውት ሚዛናዊ ማዕራዊ ዝኾነ ሽርክነት ኢና ንኣምን ሓሙሽተ ፕሪንሲፕልስ ናይ ዘሜን ነይረን ናይ ዚያንግ ዘሜን ቀንዲ ነቲ ናይ ቻይና ፎሬን ፖሊሲ ናይ ቻይና ወፃኢ ጉዳያት መትከል ዝኾኖ ማለት ሓደ ምሕዝነት ብሎ ሪላያብል ፍሬንድሽፕ እቲ ካልኣይ እዚ ሶቨሬን ኢኳሊቲ ከምዚ ኣብ ማዕርነት ዝተመርኮሰ ልኡላውነት እቲ ሳልሳይ እቲ ናን ኢንተርቬንሽን ማለት ጣልቃ ዘይምእታው እቲ ሓደ እቲ ራብዓይ mutually beneficial development ብሎ ማለት እንታይ እዩ ንክልቲኡ ወገናት ንክልቲኡ ተሻራኺ ንክልቲአን ተሻረኽቲ ጠቃሚ ዝኾነ ናይ ምዕባለ ሽርክነት ምግባር እቲ ሓምሻይ ድማ እቲ ኢንተርናሽናል ኮኦፐሬሽን ሃገራዊ ምትሕግጋዝ ንብለና ሕጂ ኣብ ውድብ ሕብራት ሃገራት ድዩ ኣብ ካልእ ሃገራውያን ትካላት ምትሕግጋዝ ማለት እዩ ምትሕግጋዝ ሕጂ ድምፂ ክወሃብ ከሎ ገለ እሹ ሃገራዊ ዛዕባ ክለዓል ከሎ ከምዚ ንፈልጦ ንሕሪና ኣብ ዝበዝሕ ግዜ ንሕራ ሰውኢልና ቻይና ትናታ ናይ ቆፊ መሰል እንዳተጠቀመት ናይ ኣፍሪካ ሃገራት ገለገለ ብፍላይ ክንጠቕሶ ንኽእል ኢና ናይ ሱዳን ምስ መፃና ዲፕሎማስያውን ፖለቲካውን ፀግዒ ትኸውን እያ ማለት እዩ ሕጂ ሓደ ኣካል ናቱ እቲ ናይ ዘንብለን ዘለናተን 5 points proposal ዝበሃል 5 ነጥብታት ንድፊ ናይ ጂያንግ ዘሚን ዘውፅአን መትከላት እዚአን መሰረት ዝገበረ ማለት እቲ ጣልቃ ዘይምእታው ዝብል ፖሊሲ ናይ ቻይና ጣልቃ ዘይምእታው in principle ብመትከል ፀገም ዘለዎ ይኮነን which is ጣልቃ ዘይምእታው ማለት ነቲ ምስ ቻይና ምስ መንግስቲ ቻይና ናይ ሽርክነት ናይ ወፍሪ ሽርክነት ናይ ቁጠባዊ ሽርክነት ናይ ንግዲ ሽርክነት ዝገብር ዘሎ ሓደ ሃገርሲ ሃገሩ በታ ዝደልያ ከመሓድር በተን ዝደልዮ ከመሓድራ ነፃ መሃብ ማለት እዩ ትናተን ኤጀንሲስ ትገድፈለን ኣላ ማለት እዩ they are free ስለዚ ብከመይ ኢምፕሊመንት ገብሮ እቲ ናይ ቁጠባዊ ኣካይዳናተን ፖለቲካዊ ኣካይዳናተን ንዓሊ ዝምልከት in principle ከመትከል ጽቡቕ ነገር እዩ ማለት ግን ገለገለ ትሕዝብታት ገለገለ ነቕፈታታት ካንታ ይመጽእ ቻይና
ቻይና ጥራሕ ኣይኮነትን ኣካል ናይ እዚ ባይቶ ፀጥታዊ ድሕረት ሃገራት ማለት እዩ ተራውን ኣለዋ ኣወንታዊ ዝኾነ እወታዊ ዝኾነ ተራ ንክትፃወት ዝኾነ ክራይሲስ ክለዓል ከሎ ሓላፍነት እውን ኣለዋ ማለት እዩ ሕጂ ገለገለ ዝለዓል ነቐፌታታት እንታይ እዩ ኣብ ከምዚ ግዜ ሲ እቲ ሓላፍነታ ኣይተልዕሎን እያ ኣይትጥቀመሉን እያ ማለት እዩ ዲፕሎማስያዊ ፖለቲካዊ ቁጠባዊ ተፅዕኖታት ብምግባር ጨፍለቕቲ ዝኾኑ መንግስትታት ፖለቲካውን ቁጠባውን ለውጢ ንኸተኣታትው ተፅዕኖ ኣይትገብርን እያ ስለዚ እታ ናይ ጣልቃ ዘይምእታው ትብል መትከልታ ፕሪንሲፕል ንረብሓኣ ናይ ወፍርን ናይ ካልእ ናይ ንግድን ረብሓኣ ውሑስ ንምግባር እያ ትጥቀመላ ዝብል ትዕዝብትታት ትመፅእ እዩ ማለት እዩ ኣብነት ንምጥቃስ እዚ ናይ ኣብ ሱዳን ኣብ ዝነበረሉ ናይ ሱዳን ክራይሲስ ኣብ ዝነበረሉ ግዜ ቅድሚ ደቡብ ሱዳን ናጽነት ምርካቦ ማለት እዩ ካብ 97-96 ጀሚሩ ምስ ናይ ቢንላደን ኩነታት ኣብ ካርቱም ዝነበረ ኩነታት ሱዳን ኣብ ትሕቲ እገዳ ማዕቀብ ናይዚ ምዕራባዊ ዓለም ብፍላይ ናይ ኣሜሪካ ነራ ማለት እዩ ኣብ ሱዳን ዝነጥፋ ዝነበራ ናይ ዕደና ገለገለ ካምፓኒታት ካብ ሱዳን ወፅአን ኣብ ኣሜሪካ ሓደ ፖሊሲ እንታይ ኣሎ ምስ ሰብኣዊ መሰላት ዝግህስ መንግስቲ ዘለዎን ሃገራት ናይ ወፍሪ ሽርክነታት ምግባር ዘይፍቅድ ሓደ ፖሊሲ ኣሎ ሕጂ ብከምኡ ዝወፃ ካምፓኒ ነይሩ ንኣብነት ናይ ነዳዲ ካምፓኒ ነይሩ ናይ ሓደ ናይ ካናዳ ካምፓኒ ገዚእዎ እንደገና ፀኒሖም ግን መን ገዚኦሞ ናይ ቻይና ካምፓኒ ገዚኣቶ ሕጂ ናይ ቻይና ፕራይቬት ኣይኮነን ናይ መንግስቲ ማለት ናይ ውልቂ ካምፓኒ እውን ኣይኮነን ናይ መንግስቲ ካምፓኒ ገዚእዎ ማለት እዩ እንታይ ዝኸውን ዘሎ እዚኦም ፀቐጥቲ ጨፍለቕቲ ስርዓታት ሓደ ግዜ ነቲ ናይ ንግዲ ናይ ወፍሪ ምስ ኣግሪካልቸር ክኸውን ይኽእል ካልእ ናይ ነዳዲ ካልእ ናይ ፀዓት ነገራት ክኸውን ይኽእል ዝተሓሓዝ ኣገዳስነት ዘለዎን ሃገራት ዓይናኻ ዕምት ኣቢልካ ምስ ንግዲ ናይ ምግባር ትኾነ ተርእዮታት ኣሎ ማለት እዩ ብቐሊሉ ዝግለጽ እዚ ናይ ሱዳን እዩ ድሓር ግን ኣበይ ከዓ መፂ እቲ ፕሪንሲፕል ከዓ ሓደ ሞር ናይ ፕራግማቲክ ነገር ከም ዝኾነ ማለት እዩ ቀዋሙ እውን ከም ዘይኮነ እቲ ፕሪንሲፕል ጣልቃ ዘይምእታው ትብል ፕሪንሲፕል ከዓ ኣበይ ክንሪኣ ንኽእል ካብ 97 ጀሚሩ ዝነበረ ኩነታት ምስ ኩሉ ኣህጉራዊ ኩነነታት ነቐፌታታት ብዙሕ እዝኒ ይሃቡን ኣብ 2004-5-6 ምስታ ናይ ዳርፉር ኩነታት ማለት እዩ ዝነበረ ኣህጉራዊ ኩነኔ ኣህጉራዊ ነቐፌታ ኣህጉራዊ ምንቅስቃስ ነይሩ ማለት እዩ ምስቲ እቲ ኣብ በሽር ዝመርሖ ዝነበረ ናይ ካርቱም ስርዓት ኣብ ልዕሊ ዳርፉራውያን ዘውርዶ ዝነበረ ቅትለት ጥፍኣት እሞ ከዓ ቻይና ምስኡ ቅርብ ዝነበረ ዝኾነ ናይ ወፍሪ ዝምድናታት ስለ ዝነበራ ፀቕጢ ክትገብር ለክኢላስ ብዙሕ ግዜ እዩ ምሕፅንታታት ዝቐርብ ነይሩ ብፍላይ ኣብቲ ናይ ኣብ ውድብ ሃገራት ማለት እዩ ብኣንጻሩ ግን ቻይና እንታይ ትገብር ነይራ በቲ ናይ ባይቶ ፀጥታ ውድብ ሃገራት ዝወፅእ ዝኾነ መግለፂታት ከይተረፈ ነቲ ቃል ዋላ ብኸመይ እንታይ ዓይነት ቃል ከም ዝጥቀሙ ንዑ ወትር ዳውን ገብርዎ ነይሮም ማለት እዩ ቤቶ እንዳገበሩ ንበሽር ዲፕሎማስያውን ፖለቲካውን ፀግዒ ኮይኖሞ ይከላኸሉሉ ነይሮም ማለት እዩ ድሓርቲ ኩነታት ምስ ረኣይዎ ኣብቲ ናይ ነፋሻ ናይ ኬንያ ዝግበር ዝነበረ ዝርርብ ኣብ መንጎ መንግስቲ ናይ በሽርን ናይ ሰሜን ሱዳንን ናይ ደቡብ ሱዳን እቶም ክልተ ተኸራኸርቲ እቲ ኩነታት ናይቲ ኔጎሲዬሽንስ ናይቲ ዝርርባት ምስ ረኣይዎ እንታይ ኮይኑ ናጽነት ናይ ሳውት ሱዳን ክውን ከም ዝኸውን ዳርጋ ተረዲእዎ ሕጂ 75 ሚእታዊት ናይቲ ንቻይና ዘገድሳ ዝነበረ ናይ ነዳዲ ፊልድስ ኣብ ሳውት ሱዳን ነይሩ ማለት እዩ ሙሱ ድማ ኣብ 2008 ንሕሪእኻዮ ኣብ ናይ ቤጂን ኦሎምፒክስ ነይሩ ሕጂ ኣብዚ ምዕራባዊ ብፍላይ ብቶም ዋላ ዞም ናይ ሆሊውድ ሴሌብሪቲስ ከይተረፈ እዮም ካምፔይን ዝገብሩ ነይሮም ማለት እዩ ቦይኮት ክኸውን ኣለዎ ክውገዝ ኣለዎ ክንከይድ የብልናን ክኸዱ የብሎም ገለ ዝብል ዓብይ ወፍሪ ነይሩ ማለት እዩ ናይ ሜድያ ናይ ሴሌብሪቲስ ወፍሪ ነይሩ ሕጂ ሓደ ኣገዳሲ ረቑሒ ነይሩ ማለት እዩ ቻይና ኣብ ስእሊ ኣብ ናታ ሬፑቴሽን ብጣዕሚ እያ ትግደስ እሱ ሓደ ገዳሲ ረቑሒ ነይሩ ካልእ ከም ዝበልኩኻ እቲ ናጽነት ምፍላይ ናይ ደቡብ ሱዳን
ክውን ከም ዝኸውን ከም ዘይተርፍ ተረዲእዎም ማለት ሪያላይዝ ገይሮም ምስኡ ድማ እቲ ሃገራዊ ፀቕጥታት ንሳ ናይ ቤጅን ብዝተሓዝ ኣዝዩ ክሳይ እንዳኾኑ ከይዱ ሕጂ ናጽነት ተዳርኺባ ሳውት ሱዳን 75 ሚእታዊት ናብ ሳውት ሱዳን ዘሎ ዋላ ኦፍ ኮርስ እቲ ፓይፕላይንስ ብኖርዝ ሱዳን ዝኸይድ ነይሩ ስቲል ካርቱም ኣገዳሲ ናይ ወፍሪ ቦታ እዩ ነይሩ ካልኻ ምስ ናይ ሕርሻ ዝተሓዙን ኣገዳሲ ናይ ወፍሪ ቦታ እዩ ነይሩ ሱዳን ብሓፈሻ ማለት እዩ ስለዚ እንታይ ገይሮም ኣብ 2005-6 ኢሚዲየትሊ ፍሉይ ልኡኽ መዚዞም ማለት እዩ እዚ ኩሉ ካላኸሉሉ ክንደይ ዓመታት ቤቶ ናይ ቆፍ ክሳዮም ተጠቂሞም ካላኸሉሉ ከም ዘይነበሩ ብታ ኩነታት እቲ ሞመንተም ናይቲ ፖለቲካዊ ዳይናሚክስ ምስ ረኣይዎ ኦፕንሊ ንበሽር ክነቕፍዎ ክቃወምዎ ፀቅጥታት ክገብሩሉ ጀሚሮም ማለት እዩ ፅቡቅ ፀገም ኣይኮነን ግን እንታይ ተርእየና ዘላ was ከምዚ ዘይቅየር ፕሪንሲፕል እውን ኣይኮነን ማለት ዲፔንዲንግ ኣብቲ ናቶም ረብሓታት ብኸመይ ክፅልዎ ዝኽእል ናቶም ናይ ወፍሪ ወፍሪ ፀጥታ ካልእ ቁጠባውን ንግዳውን ፀጥታታት ብኸመይ ይኽእል ቅይር ኢሎም ኦፕን ነቂፎሞ ናቶም ፍሉይ ልኡኽ ገይሮም ዲፕሎማሲያዊ ፀቅጢ ክገብሩሉ ጀሚሮም ማለት እዩ ኣብቲ ናይቲ ምዕራባዊ ዓለም ነቲ ዝነቕፍዎ ደንቢ ኣትዮም ከም ዝረኣናዮ ከዓ ናጽነት ኮይኑ ቀልጢፎም ከማ ናጽነት ከይረኸበ ሳውት ሱዳን ኣብ ቆንስላዊ ጉዳያት ኣብ ጁባ ገይሮም ተዓዲሞም ከይዶም ናጽነት ከይተረኸበ ከሎ ተዓዲሞም ኣብ ቤጂንግ ከይዶም ነይሮም ቶም ናይ ሳውት ሱዳን መራሕቲ ዝነበሩ ማለት እዩ እንታይ ንምባል እዩ ሓደ ግዜስ ዋላ እኳ ፅቡቅ እንተኾነ ኢን ፕሪንሲፕል ግን ትነብሮ ድያ ዝብል ሕቶ እውን የለዓዕለልካ እዩ ማለት እዩ ናይ ዚምባብዌ ክንርኢ ንኽእል ኢና እንታይ ከም ዝኾነ ናይ ተመሳሳሊ ገለገለ ነገራት ክንርኢ ንኽእል ኢና ቻይና ሓደ ግዜ እትረብሓ ከም ዝኾነ ዝዝውሮ ነቲ መትከል ናይቲ ብፎሬን ፖሊሲ ብዲፕሎማሲ ብናይ ሚድያ ቃላት ዝንግር ሓደ ግዜ ልክዕ እውን ከም ዘይኮነ እውን የርእየና ማለት እዩ ፅቡቅ መግለፂ ተስፋ ምናልባሽ ምስኡ ዝተሓሓዝ ነገር እንታይ ዘሎ ሓደ ገለገለ ሃገራት ብፍላይ ዘን ኣብ ትሕቲ ውልቀ ማልካዊ ወይ ዲክታተርያዊ ስርዓት ዝነበራ ሃገራት ፀረ ኣሜሪካን ፀረ ምዕራብን ኢና ዝብላ ማለት እዩ ዓለም ብሓደ ቀጥራዊ ስርዓት እያ ትመሓደር ዘላ በዚ ምዕራባዊ ደንቢ ኢና ንግዛእ ዘለና ስለዚ ሓደ ኣልተርናቲቭ ወይ ከዓኒ ተካኢ ዝኾነ ካልኣይ ደንበቶ ሓደ ክህሉ ኣለዎ ዝብል ሞገት ኣሎ ብመንፅር ቻይና ከዓኒ ቻይና ከም ሓንቲ ዓባይ ሃገር ኣብቲ ዓለማዊ ፖለቲክስ ጎብለል ክትከውን ድሌት ከም ዘለዋ ፀኒሕና ንሰምዖ እውን ቻይና ኣብ ከምዚ ዓመት ክትቅድም እያ ኣብ ከምዚ ዓመት ክኸውን እዩ ዝበሃል ነገራት ንሰምዕ ኢና ሕጂ ማዕረ ክንደይ እዩ ዘሎ እቲ ቻይና ነቲ ዘሎ ምዕራባዊ ዓለም ተኪኣ ብፍላይ እውን ምስ ካልኦት ምስኣ ዝመሰለ ሃገራት ከም ራሻ ተወዳዳሪት ኮይና ክትቀርብ ሕጂ እቲ ኣገዳሲ ሕቶ ምስ ዝመፅእ ከዓ ተወዳዳሪት ኮይና እንተቐሪባ ኸ ካብቲ ምዕራባዊ ዓለም እዚ ምብራቃዊ ዓለም ወይ እዚ ምብራቃዊ ደንበ ዝበሃል ክሕሸን እዩ ብሕልፊ ነዘን ሃገራት ከም በዓል ቀርኒ ኣፍሪካ እንታይ ናብ ዝረኣይካ እስከ ናትካ ትንታነ ምናልባት ከምዚ በልክያ እዚ ናብቲ ምብራቃዊ ደንበ ናይ ምጥማት ናይ ፖሊሲ ውሳነታትን ዝርርባትን ዝተላዕለ ኣብ ሰማንያታት እውን ጀሚሩ ነይሩ እዚ ሉክ ኢስት ናብ ምብራቅ ንጠምት ናብ ምብራቅ ምጥማት ዝብል በዓል ሮበርት ሙጋቤ ናይ ዚምባብዌ መራሒ ዝነበረ ዝመርሕዎ ዝነበሩ ናይ ኣፍሪካን ፖለቲክስ ናይ ዲፕሎማሲ ክሳይ እውን ነይሩ ማለት እዩ ንሱ ከዓ እንታይ ተቐንዲ መበገሲ እዩ ከም ዝገለፅካዮ ፅቡቅ ጌርካ እቲ እንኮ ቆፅራዊ ምዕራባዊ ዓለም ዶሚኔት ዝገብሮ ቁጠባዊ ንግዳዊ ናይ ወፍሪ ናይ ዲፕሎማሲ ኣነባብራን ኣገባብ ሃገራዊ ዝምድናታትን ኣይርባሓናን ፀቕኣጥ እዩ ኮንደንሰንስን እዩ ፓትሮናይዝ ዝገብረካ እቲ ወስተርን ሲስተም ማለት እዩ ከም ዝብሎ ፅናሕና ብዛዕባ ሰብኣዊ መሰላት ብዛዕባ ዴሞክራሲ ብዛዕባ ካልእ
زي قدس كله جن بخوم إلكتشرز قبرنا كم تمهارو مبر كم معارة مشاركتونا أي قصرنا نيو زبل تعزبتات على مالته which is كومي خاطر سايك كنري خلنا I think نالبات ناي structural adjustment programs ناي سمانية تاز نبرة ناي لقاح كل مخونات كنريون خلينا سنتاي كم زعبة مالتي جبوا منصر زي ناب مبرق نتأمد بفلاي كأنا بچاينا مخاطي ناي چاينا زتراي قطباوي تأمر economic miracle زبالة ناي چاينا مالتي أبوشتي 30 عامسي نخندي ميليون زأكل حزبي كاب دخنت زوز قطباو موديل زتختلت هاجر چاينا مالتي ناتو ناي سباو مسألات كالي حتتات نقفتات كله يخليهم جن تأمر زخون قطباوي عوتي خا أمزجيبو مالتي أمزجيبا چاينا مالتي سلازي إزي تكمل بقص خوينو چاينا نزي إنكو قصراوي زبالكايو زبالنايو معرباو عالم تواداريت خوينا وي معريو خوينا وي لعليو خوينا أب أفريقيا إجرين تتخيلا إجرين تأتيا بوفرديو ببوليتيكا بالدبلوماسي بالنقدي بسكولاش بخال زمدناتات نحردا لكع كمتي زمعرباو عالم زلو حلاو علو خوينس نا أفريقيا انتاي تقم خلو يخيل زبل حتوس كاب هاجرنا بهاجر اوف كورس كفالا يخيل يو ديبندين ابتي نفس وقف هاجر سمس چاينا زلو ناي وفري ناي نقدي كال زمدناتات مالتي بحافش اخون دي خلنا كلت نجر من البات كنتقص نخيل حدا ناي ديفلوبمنت بوليسي ناي هاجراو معبالي ناي هاجراو هنصت بوليسي حدا الترناتيف حدا مراص بوليسي يمسيتي موديل ناي چاينا موديل مالتي development plans ناي معبال زركبا هاجرات خطولو زخلا ناي داغم هنصا ناي development models مثل ابت معرباو عالم راح زور وي كابو راح زتقاني ناي development اغبابن اكايدان كال امراص يهبي مالتي which is حدا صبو ነገር مالتي خاله ولا شركنات ابت معبال راح زي خونسي ابت ناي development assistance ديو ناي نقد ديو ناي وفر ديو كال مسو زتحاز ነገራት فلي زبله حدا كال alternative ون زهب ن نتن ناي افريقيا هاجرات مالتي ابزي مس ناي معرباو عالم زهبو وي كازغورو ناي development cooperation ناي معباله ناي معبال شركناتاتن زمدناتاتن مسو تتححيز خمس زخل قدم خونتات كونديشناليتيز نبلوم رديت كتب نحرخينكا وي كاد ناي ديفلوبمنت اسيستانس كتب نحرخينكا تقومطوم قدم خونتات ناي چاينا خنريو خلنا زتفله امراصي زتفله الترناتيف يهبن ناي افريقيا هاجرات مالتي منالو تسرز بلس بزي كنقولص نخل كوين يسمعني حدا نسلو تسفي منالباش عايز نتصون چاينا خم حانتي سسعتن منالباش ون المجي زي قبرتو ناي مجزات عينت قباتيتن جيركا ناي مرأي اللو بس زي ناي structural adjustment تبلو ناي World Bank ناي مقابن اللو بعد ما عريق عجي چاينا تقبر زلا منو كوا زي ترقاقت تخونا ناي ودب موساد ناي قلم موساد أبلغ حتى كازمت نجار له من الباش زي كم ناي مجرشتا بوينت غيرنا خنريا أبزخ انتاي مثلا كاتناي شاينا يحيش ناي معرا مزازين I think maybe قرب كشجر خليو عين حيش كنبل مالبات هاجرات نناتن تموكرتاتن نناتن كوناتن كله خل خون حافش شاكن كم زبل كيا حجز كابت حدا كان زلعال نقفيتات ناي مس ناي چاينا وفري نقدي ناي لقى حق بابات ناي ملالس حق بابات مس اب افريقيا ازي دفت تراب ناي لقاح مصاوديا مالتي بخالق ملكع نايتي ازي هاجراوي مع كان جنزب وي تناي وورلد بانك زغبرو تناي ستراكچرال ادجستمنت بروجرام سوزوم سو مصاوديا كاله عينت مصاوديا بفلاي اب سناو حجزيس كاله عينت مصاوديا ناي چاينا ون يرأيو زبل تعزبتات الله حدش بتزامد مالتي حدش كل خص نالبات ناي كل 3 عام زي خونس كن
قرب قال كنا عمتات كيرلو تشاينا ناب أفريقيا حبتبل قرب حصر زبالك خون خلي تجزية جن توريتات الله نعمنا أبي باندا سرعة بس حصر جزية سنير مالتي أبناء إنتبري ولا بي إيربورتسي هاجيرمو وريسمو وكورس وقال زبالة خسيات نير مالتي كم حجتنا قال بوتا يجوزيهم كأنا حاجة بوتا تجزية نحرش هذا خون بوتا كان خاب كابت عندنا أفريقيا أنا زجد سان تشاينا تايو نحرش أون مالتي نحرش بوتا زلان جرابين نقوله مالتي مريت كسائن دا جزاها ناي حرصت ناي تشاينا ناب أفريقيا ناي مسدات تخولتات على مالت حجي زل علو ناي توم نيو كولونيال بأتاتات التي معربة وعالم زنق أفولهم سي أب تشاينا وني الرأي مزبل ترويتات على مالت خمس بالك حدث ناي مريت حطتات على كاله لغها أنك خفلاس لزي كلا كم تعنت بيزبل لي من البات ناي لغح ناي مسراز حدا عبي برنامج لكن لغها أنك خفلاس لزي كلا خا أب نباري عدا ناي تشاينا خنبراز خلا حجرات تشاينا لومي كاب أب عالم بتاع عبي تلك حيث ناي أفريقيا مالتي لعل سوسان تبي سوسان كلتا نتبع حدا ميتاويت ناي أفريقيا لغا حسيب ناي تشاينا مثلا تزي تجاجي أبزي قال رئينيرة كتا عبي تلك حيث أخوينا زلا مالتي لذي بز ما صير كنتو يخلنا سبلو زلخا سكفتاتات الله كاله التكنولوجي ترانسفير ون الله مالتي تي ناي تشاينا وفري بصفة على بطعمي صفحة ناي وفرتات كنتات كن ناي ماين ديو ناي حرشادي ناي هنصادي قال هنري يخلنا تي أو زلو لوكال سب توم زيجاتات ناي حدا عدي تشاينا وفرت قبرلو انت عينت سكيلز يوم زمهار خاو ناي محدرات ديو ناي مانجمنت ديو كالي تكنيكاو زخونه فلتات انتاي قسم خاو ويس تشاينا وين طرحهم زكايدو عند انت ما اوزلوتم لوكالس طرح سرحتنياتات ناي غلبل سرحتنياتات كوينم يوم زقصلو مالتي allo these knowledge transfer skills transfer ناي technology transfer allo these بالحجي زلعل قال حطتات تعزبتات نقفتات allo اتي ملسي زمص انتايو اتزح تشاينا تحزو ساب قال ابزبزح انتاي بلو حد بروجكتات تحزنا عمت ناي كلتا عمت مالت حجي اب عمت اب كلتا عمت سي انت عينت نولج انت عينت تمكرو يخا حدا لوكال كساي كتسكرولو كندو اب حصير غزيس كوم عينت تكنيكال كساي كطري يخل دي زبل ملستات ون مصي مالت سلازي سالو تي تعجبتات الو كنت تهبو امارص خمت عند تقصنا اتس اب تو نتن هاجراتي مالت يو تا ناي طلقا زي ناي مقتاو بخمي قطباوي اغباب كايدኦም يمرحو ويس يسرعو طلقا سغاب زي اتناس نالبات تا ايجنسي اللوهم نسوم يم ديسايد زغبرو كن وي فولو نتناتهم اكايدا زبل برينسيبل متكل كاسلو زلو سغاب كنده يكون نت كل وي يخول نالبات تحتت كون يخلي كن مسل كري خلو اني بملكع مسل تشاينا ناي افريقيا مشارخ هاجرات زعابي مسل سلطان تهب ناتن قطباوي بوليتيكاوي هيوت منقدي استراتيجي نخحنصص مالتي الراي تسفي من الباش دبترا بوليس زبالكايلو اب انكببه من الباش اب مومباسا ونسمعي اب على سريلانكا ونحدش كومتاتر يلو بس مصان دا صريخ مصخل يزناي تشاينا اي لقح اي زي ما تعاقرا كونتات ومتون نات معرب زلون نات بعض المسؤوليات خريو صنحنا زناي وفري نايت مرتن الله بالكالو حبيتي ناي تشاينا كامبانيات أفريقيا وأنطلاقنا محل الإثيوبيا ብዙሓት ቻይናውያን ሰራሕተኛታት ከዓ ከይዶም ይሰርሕሉ ምናልባቶም ደቂ ዓዲ ጥራሕ ኣይኮኑን ዘለዉ እቲ ኣርእስቲ ምናልባት ሽግፋሕ ስለ ዝበለ ናብ ካልእ መዓልቲ ክንወስዶ ኢና ስለኒ ኣብዛ ክልና ይቀኒየልና ሳሜ